السيدات والسادة، إيذانا ببدء برنامجنا الرسمي، فلنقف جميعا دقيقة صمت في ذكرى الشهداء. ሓፍ ንበል። ዝክረ ሰማእታት። ዕረፍቲ ንበሩ። نحيي اليوم مناسبة الذكرى ال50 للممارسات الوحشية للعدو في أسمرة وضواحيها. نبدأ هذا البرنامج بكلمة للجنة المنظمة يلقيها علينا السيد أسمروم ጸጋብርሃን። ንዝኽሪ መበል 50 ዓመት ግፍዕታት ጸላኢ ኣስመራን ከባቢኣን ክንብሎ ካብ ንኽእል ንላዕሊ እዚ ኣብ ድሕረና ዘሎ ስእሊ ይዛረብ እዩ። ኣስመሮም ጸጋብርሃን ቃል ኣወሃሃዲት ከስምዓና እዩ። ክቡራት ሓለፍቲ ህግደፍ፣ ክቡራት ሚኒስተራት፣ ኣዘዝቲ ሰራዊትን ሰበ ስልጣን መንግስትን፣ ክቡራት ዕዱማት ኣጋይሽ፣ ክቡራት ህዝቢ ዞባ ማእከል፣ ክቡራት መማህራን ተምሃሮን፣ ሎሚ ኣብ ኣስመራን ከባቢኣን ብገዛእቲ ኢትዮጵያ ቅድሚ 50 ዓመት ብዝተፈጸመ መሪር ህልቂት ኣብ ዓሚቕ ዝኽሪ ንርከብ። ክቡራትን ክቡራንን፣ ገዛእቲ ስርዓታት ኢትዮጵያ ህዝቢ ኤርትራ ኣሜን ኢሉ ክግዛእን ክንብርከኽን፣ ሰውራ ኤርትራ ደገፍ ስኢኑ ሓቒቑ ክጠፍእን ዘይዓጠቕዎ ዕጥቅን ዘይፈሓስዎ ውዲትን ኣይነበረን። ዕላማን ቃልስን ህዝቢ ኤርትራ ግን ብኣጽዋርን ውዲትን ዝደክም ኣይነበረን። በዚ ዝቐበጹ ገዛእቲ ስርዓታት ኢትዮጵያ፣ ኤርትራ መሬታ እምበር ህዝባ ኣየድልየናን ዝብል ኣረሜናዊ ህልቂት ህዝቢ ኣብ መላእ ኤርትራ ፈጺሞም። ብሳዕቤኑ ድማ ብዙሕ ህዝብን ጥሪትን ኣባይትን ንብረትን ብዘስካሕክሕ ኣገባብ ኣጥፊኦም። ክቡራትን ክቡራንን፣ መቐጸልታ ኣብ ብዙሕ ቦታታት ኤርትራ ዝተፈጸመ ግፍዒ፣ ኣብ 1975 ዓመተ ምህረት ድማ ኣብ ኣስመራን ከባቢኣን ብኣዝዩ ዘሰቅቕ ኣገባብ ንሰላማዊ ህዝቢ ኣህሊቖም። ኣስመራ ብጸልማትን ብርሃን ቀትርን ተበሳቢሳ። መንእሰያታ ኣብ መናፈሻታትን ጎደናታትን ብጥይት ተሓንዚፎም ደሞም ዛርዩን። ስርሒት ስልኪ ፒያኖ ብዝብል ኣገባብ መንእሰያት ካብ ጎደናታት ተሓፊሶም ብስልኪ ተሓኒቖም ሬስኦም መሰክሒ ሰብ ክኸውን ኣብ ጎደናታት ተሰጢሑ። ወተሃደራት ማዕጾ እናሰበሩ ገዛ ገዛ እናኣተዉ ብኣልማማ ንብዙሓት ስድራ ቤታት ቀቲሎም። ገይሾም ዝመጹ ፈቐዶ ተረሺኖም። እዚ ህልቂት ኣብ ከተማ ኣስመራ ጥራይ ደው ኣይበለን። ቀጺሉ እውን ናብ ከባቢ ኣስመራ ዘሎ ዓድታት ተዘርጊሑ። ወክድባን ህዝባን ኣብ ቤተ ክርስቲያን ተዓቒቦም እናተማህለሉ ኣይተማሕሩን። ህዝቢ ብጥይት ተሓንዚፉ። ካልኦት ዓድታት እውን ዕጨአን ተመሳሳሊ ነይሩ። ገዛውቲ ምስ ንብረቶም ብሓዊ ተሃሚኾም። ኣብ ቤት ዝነበራ ጥሪት ምስ ንብረት ነዲደን። ካብ ገጠራት ናብ ከተማ ብስራሕ ብትምህርቲ ዝመጹ ገያሾ ኣብ መገዲ ተረሺኖም ድራር ኣራዊት ኮይኖም። ክቡራትን ክቡራንን፣ ነዚ ንዝክሮ ዘለና ህልቂት ብሰፊሑ ዝገልጹ ሰነዳትን መጻሕፍትን ስለ ዘለዉና፣ እዚ ዝዘከርናዮ ሒደት ኣብነት እዩ። ናይዚ ኣረመናዊ ቅዝፈት ሳዕቤን ኣብ ምሉእ ዞባ፣ ኣብ ኩለን ንኡሳን ዞባታት ዝተፈላለየ መሰናድኦ ተገይሩ ክዝከር ቀንዩ ኣሎ። ኣብ ምሉእ ዞባና ኣብ ዝርከባ ኣብያተ ትምህርቲ እውን ንተምሃሮ ዝተፈላለየ ኣስተምህሮ ክቐርብ ቀንዩን ክቕጽልን እዩ። እቲ ግፍዒ ንህላዌ ህዝቢ ኤርትራ ከጥፍእ ዝነቐለ ኣረሜናዊ ተግባር ብምዃኑ ወትሩ ኣይንርስዖን። ዝኽርና ግን ዝኽሪ ምስቁርቋር ዘይኮነ፣ ዝኽሪ ሓበንን ወትሩ ድልውነት ንጽኑዕ መኸተ ዘዘኻኽር እዩ። ስለ ዝኾነ ድማ ንዝኽርና ዘሓድሱን ንትኩርነትና መሊሶም ዝስሕሉን ዝተፈላለዩ መደባት ተቐሪቦም ኣለዉ። ዝተፈላለዩ ዜማታት፣ ግጥምታት፣ ብፍሉይ ድማ ንዝተፈላለየ ናይ ህልቂት ፍጻሜ ዝፈልጡ ካብ ብሱል ጥረ ዝተረፉ ሰባት ክዘንትዉ እዮም። ካብ ትማሊ ጀሚሩ ዝቕጽል ዘሎ ምርኢት ስእላዊ ኤግዚቢሽን እውን ኣሎ። እዚ መደብ ኮሚሽን ባህልን ስፖርትን ኤርትራን ምምሕዳር ዞባ ማእከልን ብሓባር ዘዳለውዎ እዩ። ነዚ መደብ ንምትግባርን ምጽባቕን ዝግባእ ትርጉሙ ሒዙ መልእኽቱ ከም ዝመሓላለፍ ንምግባር ንዝጸዓቱ ኩሎም ኣካላት ስለቲ ተወፋይነት ዝመልኦ ሕቡር ኣበርክቶኦም ምስጋና ነቕርብ። ብፍሉይ ድማ ማሕበር ወነንቲ ታክሲ ዞባ ማእከል ስለዚ ተወፋይነት ዝመልኦ ውዳቤኦምን ዘቕረብዎ ምርኢትን ብስም ኣወሃሃዲት ኮሚቴ ልዑል ምስጋናና ነቕርበሎም። ስርዓታት ኢትዮጵያ ኣብ ልዕሊ ህዝብና ዝፈጸምዎ ኣረሜናዊ ግፍዒ ኣይንርስዖን ኢና። ዓወት ንሓፋሽ፣ ዘለኣለማዊ ዝኽሪ ንሰማእታትና። ሕራይ፣ ካብዚ ብምቕጻል ክቡር ኣመሓዳሪ ዞባ ማእከል ኣቶ ፍስሃ ሃይለ ቃል ከስምዓና ብኽብሪ እዕድም። ዝኸበርክንን ዝኸበርኩምን ሚኒስተራት፣ ላዕለዎት ሓለፍቲ ህግደፍን ጀነራላትን፣ ዝኸበርክንን ዝኸበርኩምን ሰበ ስልጣን መንግስቲ፣ ኣዘዝቲ ሰራዊት፣ ሓለፍቲ ማሕበራትን መራሕቲ ሃይማኖትን፣ ዝኸበርክንን ዝኸበርኩምን ስድራ ቤት ግዳያት ተሳተፍቲ ናይዚ ዝኽርን። ኣቐዲመ ነዚ ኣብ ታሪኽ ሃገርና ዓቢ ሕላገት ዝገደፈ መግዛእታዊ ግፍዕን ህልቂትን ኣመልኪተ ቃል ከስምዕ ዕድል ብምርካበይ ዓሚቕ ናይ ሓዘንን ብድሆን ዝኽሪ ከም ዝስምዓኒ ክገልጽ እፈቱ። ቀጺለ፣ እዚ ተራኺብናሉ ዘለና ታሪኻዊ ኣጋጣሚ ነቲ ብ1975 ቅድሚ 50 ዓመት ካብ ወርሒ ጥርን ለካቲትን ጀሚሩ ክሳብ 1991 ብመግዛእቲ ስርዓታት ኢትዮጵያን ትካላቱን ኣብ ልዕሊ ህዝቢ ከተማ ኣስመራን ከባቢኡን ዝወረደ ጅምላዊ ኣረሜናዊ ህልቂት፣ ምንዳድ ዓድታት፣ ምዕናው ትካላት፣ ምዝማት ንብረትን ጸጋታትን፣ ምብስባስ ጥሪትን መነባብሮ ህዝብን ዝኽርና ንምሕዳስ እዩ። እዚ ንዝክሮ ዘለና ብመግዛእቲ ኢትዮጵያ ዝፍጸም ዝነበረ ዘስካሕክሕ ግፍዕታትን ጨካን ተግባራትን ብዝኸፍአን ብዝሰፍሐን መልክዑ ኣብ ልዕሊ ኩሉ ህዝቢ ኤርትራ ዝወረደን ንነፍሲ ወከፍ ስድራ ቤት ዝተንከፈን ዘይርሳዕን ስቅያት እዩ። ዝኸበርክንን ዝኸበርኩምን፣ ህዝቢ ኤርትራ በቲ ኣብ ልዕሊ ዝወረደ ጸብጺብካ ዘይውዳእን ሰፍ ዘይብል ኣሰቃቒ ተግባራትን ቁስሉን በሰልኡን ኣይሓኸኸን፣ ንዝወረዶ ክሳራን ዕንወትን እውን ኣይተጸባጸበን። እቲ ዝተኸተሎ ሰለሎን ሕሰምን እውን ብደረጃ ሃገር ኣብ ኩሉ ዓድታት ስድራ ቤታትን ኤርትራ ዘይሕከኽ ኣሰርን ስምብራትን ገዲፉ ኣሎ። ይኹን እምበር፣ ጸላእትና ዝቐደመ ዝፈጸምዎ ግፍዕን ዘውረድዎ ስቓይን ከይኣኽሎም፣ ሕጂ እውን ንቑስልናን በሰለናን ካብ ምጉዳእን ካብ ምትንካይን ጌና ዓዲ ኣይወዓሉን። ናይዚ ኩሉ ግፍዕን ህልቂትን መበገሲ፣ መንግስቲ ኢትዮጵያ ኣብ ኤርትራ እግሩ ካብ ዘንብር ጀሚሩ፣ ኤርትራ መሬታ እምበር ህዝባ ኣየድልየናን እዩ፣ ወይ ድማ ነቲ ዓሳ ንምቕታል ነቲ ባሕሪ ምንጻፍ ዝብል ዝተኸተሎ ዘይሰብኣዊ ፖሊስን ስትራተጂን እዩ። እዚ ንዝክሮ ዘለና ኣረሜናዊ ፍጻሜታት ንጽልእን ቅርሕንትን ንምትንካፍን ንምንጽብራቕን ዘይኮነ፣ ቀንዲ ዕላምኡ ቀዳማይ ንሰማእታትና ክብሪ ንምሃብን ብወለዶታት ወትሩ ክዝከሩ ከም ዘለዎም ንምግባርን እዩ። ካልኣይ፣ እዚ ፍጻሜታት እዚ ልክዕ ከምቶም ዓበይቲ ሃገራውያን ጽምብላትና፣ ዝኽረታትናን ትእምርትታትናን፣ ማለት 1 መስከረም ምጅማር ብረታዊ ቃልሲ፣ ምሕራር ከተማኻ ናቕፋ፣ ምምላስ ምድምሳስ እዚ ናደው፣ ምሕራር ከተማ ባጽዕ፣ ስርሒት ፈንቅል፣ መዓልቲ ናጽነትን 20 ሰነ መዓልቲ ስውኣትን ኣካል ታሪኽናን መለለይ መንነትናን ስለ ዝኾነ፣ ንዘንቲ ዕለት ክንዝክሮን ክንዕቅቦን ሃገራዊ ሓላፍነትና እዩ። ናትና ስለ ዝኾነ ኸኣ ብሓበንን ብትብዓትን ከነጉልሖ ይግባኣና። ኣብ ዓመተ 1975 ክሳብ ናጽነት ብጅምላ ዝተቐትሉን ዝሃለቑን ዜጋታት፣ ብጥይትን ብቦምባ ዝተቐስፉ፣ ብስልኪ ፒያኖ ዝተሓንቁ፣ ጥኑሳት ከይተረፈ ብሳንጃ ዝተዘልዘሉ፣ ብትግረቶታት ኣብ ጋህስን ኣብ ጉድጓድን ዝተጓሕፉ፣ ዝሰንከሉ፣ ኣብ ኣብያተ ማእሰርቲ ዝተዳጎኑን ዝተጨፍጨፉን ጸብጺብካን ገሊጽካን ዝውዳእ ኣይኮነን። ዛጊት ብፕሮጀክት ስነዳ ህግደፍ ዝተገብረ መጽናዕቲ ከም ዘረጋግጾ፣ ኣብ ኣስመራን ከባቢኣን ጥራይ ኣብ ልዕሊ 57 ዓድታት ህልቂትን ግፍዕን ተፈጺሙ። እቶም ኣስማቶም ዝተመዝገቡ ዝተቐትሉ ግዳያት ብድምር 11,948 በጺሑ ኣሎ። እዚኦም ዝበዝሑ ኣብ ሸዊት ዕድሚኦም ዝተቐስፉ መንእሰያትን ህጻናትን እዮም። እዚ መጽናዕቲ እዚ ገና መስርሑ ዘይወደአን ዝቕጽልን እዩ። ብዘይካዚ ዝሰንከሉን ሃለዋቶም ዘይተፈልጡን ግዳያት እውን ብዙሓት እዮም። ብተወሳኺ ዝነደዳ ኣባይቲ፣ ውልቃዊ ትካላት፣ ሕርሻታት፣ ጠሓንቲ ማካይን፣ ዝተዘምታ ጥሪት፣ ገንዘብ፣ ኣዋርቕን ንብረትን ማእለያ የብሉን። ዝኸበርክንን ዝኸበርኩምን፣ ህዝቢ ኤርትራ በቲ ኣብ ልዕሊኡ ዝወረደ ዘስካሕክሕ ህልቂትን ግፍዕን ኣይጃጀወን ወይ ኣይተጻዕደን ጥራይ ዘይኮነ፣ ሓድነቱ ንምድልዳል መመሊሱ ከም ዝንድርን ከም ዝሓዝንን እዩ ገይርዎ። ነጻነቱ ንምምጻእ ከኣ ከም ንህቢ ኣብ ሰውርኡ ዓሲሉን ተሰሊፉን። ኣብ መወዳእታ ድማ ንዓለም ብዘገርም ጅግንነትን ክቡር መስዋእቲ ብምኽፋልን ነቶም ጨካናት ጸላእቱ ስዒሩን ኣንበርኪኹን ኣኽሊል ሓርነቱ ክደፍእን ነጻነቱ ክዓትርን ክኢሉ። ኣብ መወዳእታ ነዚ መደብ እዚ ዘዳለዉን ብልቢ ዝጸዓሩን ኣባላት ኮሚቴ ብስም ምምሕዳር ዞባ ኣመስግን። ብፍሉይ ድማ ኮሚሽን ባህልን ስፖርትን ኤርትራ ብሓሳብ ይኹን ጉጅለታት ባህሊ ብምስታፍ ነቲ መደብ ንምዕዋት ዝገበርዎ ኩሉ ዓይነት ኣበርክቶን ምትሕብባርን ኣመስግን። ካልኦት ዝተፈላለዩ ኣካላት መንግስቲ፣ ህግደፍ፣ ማሕበራት፣ ፖሊስ፣ ጸጥታን ሰራዊትን፣ ሚኒስትሪ ዜናን ነዚ መደብ ክውን ንምግባር ዝተጻወትዎ ንጡፍ ተራ ምስጋናና ይብጻሕዮ። ዘለኣለማዊ ዝኽሪ ንሰማእታትና፣ ዓወት ንሓፋሽ። ሕጂ እውን ኣይረሳዕናዮን። የቐንየለይ። Distinguished ministers, executive officers of People's Front for Democracy and Justice, senior government officials and military commanders, honored members of the diplomatic community, associations, and religious leaders, dear invited guests and families of victims, ladies and gentlemen. Today we are commemorating the crimes and atrocities inflicted on the people of Asmara and its environs by the colonial regime from January and February of 1975 to 1991, a time where villages were burned, institutions were looted, thousands of innocent Eritrean people were slaughtered, young men and women were kidnapped and executed, students were abducted and strangled with piano wires, women were slaughtered, a number of settlements were destroyed, and many other gruesome acts were witnessed. We're here to renew our memory and to remember the horrific crimes and atrocities, to commemorate the pain that Asmara endured for the past 50 years. Today's artistic works and testimonies of the atrocity survivors will reflect the brutality inflicted on that historic year. سادتي، ليست هناك من كلمات تعبر ولا كلمات تصف تلك الأحداث. كان الشيوخ والأطفال والنساء الأبرياء يستنشقون الموت أشكالا وألوانا لمجرد أنهم إريتريون ليس إلا. اليوم نستذكر تلك المجازر لأننا لم ننسى ولن ننسى. ستظل ذكرى نتوارثها وتتوارثها الأجيال جيلا إثر آخر. ኣብ ናጽነት ክልተ ብጾት ኮፍ ኢሎም ከዕልሉ ከለዉ፣ እዚ ህዝቢ ብዙሕ ተሳቕዩ፣ በኽዩ፣ ተቖንዝዩ እዩ። ስነ ጥበብ ከኣ ነዚ ህዝቢ እዚ ከስሕቖ፣ ከዘናግዖ ኣለዎ ኢሉ እቲ ሓደ። ድሕሪኡ ዝሰዓበ ከኣ፣ እወ፣ ክዘናጋዕ ኣለዎ፣ ክስሕቕ ኣለዎ፣ ብዙሕ ስቓይ፣ ብዙሕ መሪር ነገር ኣሕሊፉ እዩ። እንተኾነ ግን፣ እቲ ዘሕለፎ ስቓይን መከራን ከይርሳዕ፣ ብፍላይ ከኣ ነዚ ሓድሽ ወለዶ፣ እቲ ዝሓለፈ ስቓይ ከኣ ከይትርስዕዎ፣ ኩሉ ግዜ ኣዘኻኽርዎ፣ ኣዘኻኽርዎ ኢሉ ለበኡ ኣሕሊፉ። እዚ ነቕርቦ ዘለና ስነ ጥበባዊ መደብ ብዓቢኡ ነዞም መንእሰያት፣ ነዞም ተማሃሮ እዩ። እቲ ቃንዛ፣ እቲ ስቓይ ኩሉ ክርድኦም ምእንቲ። ስነ ጥበብ ከኣ ከምዚ ኢሉ ይጅምር ኣብ ሎሚ መደብና። ኣይሃሰሰን ዝኽርና ብኣኽሊሉ ፎቶ፣ ደጋማይ ሜሮን እስቲፋኖስ፣ ጉጅለ ባህሊ ከዋኽብቲ ሪም ቀዳመይቲ ደርፍና እያ። ደርፊ ትግራይት ሜራስ መበቆላዊት ናይ በኺታ ዓሊ ኮይና፣ ኣቕራቢት ፍረሰላም ተኽለዝጊ፣ ጉጅለ ባህሊ ከዋኽብቲ ሪም። ደርፊ ግጥሚ ትግርኛ መለስ ንጉሴ። ደርፊ ትግርኛ እምቢ እናበለ መበቆላዊት ናይ ተኽለ ክፍለማርያም ወዲ ትኹል ኮይና፣ ኣቕራቢ ኣሌክሳንደር ካሕሳይ ሳንድሮ። ደርፊ ሳሆ ሻሂድ ኣሕመዲን ዶሮና፣ ጉጅለ ባህሊ ከዋኽብቲ ሪም። ስዒቡ ትረኻ ክህልወና እዩ ዝኽሪ ህልቂት ወክ ዱባ። ተራኺ ናይዛ ትረኻ እዚኣ ሌተናንት ኮሎኔል ዘርእማርያም ተስፉ፣ ውጻእ መዓት ካብ ግፍዕታት ወክ ዱባ ኮይኑ፣ ኣብቲ ግዜ እቲ ወዲ 16 ዓመት ምንባሩን ብድሕሪኡ እውን ኣብ ቤት ማእሰርቲ ብዙሕ ስቅያት ዘሕለፈ ምዃኑን እዩ። ግጥሚ ብቋንቋ ዓረብኛ ዝኽሪ ህልቂት ኣሕመድ ዑመር ሸኽ። ሰናይ ምክትታል። ኣይሃሰሰን ዝኽርና፣ ኣይቀሰነን ልብና፣ መሪር ቡልቡል ንበን ይኹን ሓነን። ነቢዕና ኣይተረፍናን፣ ርዒድና ኣይሰገድናን፣ ክቱር መሪር ጭካነ ይኹን ሓነን። ኣብ ለካቲት ኣብ ካልኣይ ሳምንታ ዓዲ ብርሂን ዓዲ ኩኩይ ሰሓታ ሓባብ ገርበት ባርካ ምስ ቁሸታታ ጥሪት ሰበን ፈጺመን ዝጸነታ። ኣይሃሰሰን ዝኽርና፣ ኣይቀሰነን ልብና፣ ምዕራፍ ከይገበርናሉ ንጹህ ደም ዜጋታትና። ነቢዕና ኣይተረፍናን፣ ርዒድና ኣይሰገድናን፣ ክቱር መሪር ጭካነ ሓነነ። ቃልቃል ክብላ ዓድታት ናይ ከበሳ። ሰምሃር ሰንሒት ከስካሕክሓ ብሬሳ። ጥኑሳትና ኣኽብደን ክትርተራ። ዕሸላቶም ከይወርሱ ክስና። ነቢዕናን ኣይተረፍናን፣ ርዒምናን ኣይሰገድናን፣ ክቱር መሪር ጭካነ ልቦና ኻነ። ኣይሃሰሰን ዝኽርና፣ ኣይቀሰነን ልብና፣ ምዕራፍ ከይገበርናሉ ንጹህ ደም ዜጋታትና። ግፍዒ እኮ ጽንዓት እዩ፣ ስንኻ ዘንክስ፣ ኣይጃጁን ህዝብና ፍጹም ዘይጉንበስ፣ ሓጎሱ ክድብስ ብታሕጓስ ብርግስ እንሆ ቃልስ። ከም ውሕጅ ክረምቲ ተዛረየ ደምና፣ ዓድና ባዲሙ ተጠፍኣ ጥሪትና። ኣይንንብርከኽን ሙሉእ እዩ ሓሞትና፣ ፍርዶም ካባና። ኣይሃሰሰን ዝኽርና፣ ኣይቀሰነን ልብና፣ ምዕራፍ ከይገበርናሉ ንጹህ ደም ዜጋታትና። ነቢዕናን ኣይተረፍናን፣ ርዒምናን ኣይሰገድናን፣ ክቱር መሪር ጭካነ ልቦና ኻነ። ንክቱር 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 መሪር ጭካነ ብድሆና ሓነነ። መውረሲ ማለት ስርበት ምንዓለያ ኣብ ማሕበርና ኣልበሴና ሕርየት ውሕደት ጽንዕት ወታግያ። እለን ሰለስ መነጺት ምስጢር ዓውቶ ወራህየት ኣባሬና ምን እኪት ኣውረሴን ማለት ትርበት ምን ዓለዮ ኣብ ማሕበርና ኣልበሴና ሕርየት ውሕደት ጽንዕት ወታግያት። ይትሕተጎ ሜራስኩም ገለብኩም ግብአዎ ሕጌ ዓድና ሻነት ግልትምበር ሳየት ግን ኣብ ላህበትኩም ትሰርጌ። ይትሕተጎ ሜራስኩም ገለብኩም ግብአዎ ሕጌ ዓድና ሻነት ግልትምበር ሳየት ግን ኣብ ላህበትኩም ትሰርጌ። ይትሕደጎ ሜራስኩም ገለብኩም ግብአዎ ሕጌ ዓድና ሻነት ግልትምበር ሳየት ግን ኣብ ላህበትኩም ትሰርጌ። ኣብቲ ቅዝፈት ኣስመራን ከባቢኣን፣ ኣብቲ እዋን ቃንዛ ሕሱም ለይቲ፣ ተካል ስማዕ ዘይንቡር መቕዘፍቲ፣ ኣበይ ኮን ኔርኪ ማርያም ኣስመረይቲ? ምእመናን ጠሪዖም ኣይሰማዕክን፣ ህንጻታትኪ ኔሮም ንስኺ ነበርክን። ኣስመራ ቃዚና ሰንድያቶ እዛና፣ ብሙዚቃ ዓብያስ መለሳ ኣውያት ስኢና እንክበሃል፣ ክንደይከ ትጸንዕ ኣንታ ካቴድራል፣ ክንደይከ ትጸንዕ ህንጻ ኣምባሳደር፣ ክንደይከ ትጸንዕ ኣንታ መስጊድ ጃምዕ፣ ብሞት ናይ ንጹሃን ቃልካ ዘይተስምዕ፣ ንምንታይ ኣስቀጥካ ዘይበልካ ግምዕ? መርየም ኣልዓዝራ፣ እዝንኺ ዶ ሰምዕ፣ ዓይንኽስ ነይሩ ዶ ጎበዝ ክብል ጽግዕ? ህጻን ካብ ኣዲኡ ቃንዛ ሞት ክሰምዕ፣ ተስኢ እናበለ ኣብ ሬሳ ክጠርዕ። ማርያም ኣስመረይቲ፣ ተሓተቲ ሎሚ፣ ንጹህ ኣብታ ቤቱ ክመውት ክደሚ፣ ንስኺ ዶ ከም ሰብ ምሒር ትጽመሚ? እንታይ ኸ ስቕታ ሰይጣን እናደበለ፣ ሻምልኡ መሊሑ ዋውጾ እናውዓለ? ኣንቲ ከምዛ ጸሓይ ርኢኺ ዶ በልኪ ስቕ፣ ሽሕን መሕደር ሽሕን ብሓደ ክሓቅቕ? ጎበዝን ፈላስን ምቕታልን ምሕናቕን ጅግንነት ቆጺሮም ሰብ ነጎዳን በርቅን ደም ዝሰተዩ ክብሉ ኣይንስርነቕን። ቅርዓትና መሊኡ ኣውያትን ዋጭዋጭን ደምበ ክብለጭልጩ ብሓጺነ መጺን። ፎእ ዘይበልክዮም ነቶም ንደም ዝብሉ ፊንፊን ንበዓል ሓንጀ መንጂ ንበዓለ ጺን ደቂ ጺን ነቶም ብትንፋስ ሰብ ዝሕተቱ ሰሪኣን ሰብ ዕዳ ደም ኣብ ደም ዝጠሓሉ ኣረሜን ተሓተቲ ማርያም ኣንቲ ማርያም ጽዮን። ደቂስኪ ኸይንብል ድቃስ ኣይነበረን፣ ጌሽኪ ኸይንብል መገሻ ኣይነበረን። ሰብ ኣብ ቤቱ እንከሎ ይቕተልን ይሕረድን ብዘይ በደልን ብዘይ ፍርድን። ኣበይ ኔርኪ ማርያም ህዝብና ክለሓስ? እረ ኣበይ ኔርክን ማርያም፣ ማርያም ብኹልኽን፣ ማርያም ደብረ ሲና፣ ማርያም ጥንቁላሓስ፣ ማርያም ዳዓሪት፣ ኣቡነ ተኽለ ሓዝሓዝ፣ ኪዳነ ምህረት ሰምበል፣ ቤት ገርጊስ ሸኽ ጀሚል፣ ስቕ ኢልኩም ትርእዩ፣ ደንጎላ ይዝቀጦም ደርጎኛታት፣ ደርጓዕጓዕ እናበሉ ካብ 35ኛ ዝባን ስንቀይ ደይቦም፣ ሰብ እናሓረዱ፣ ሰብ ከብዳዓኛ፣ ኣንታ ዓቢ ታቦት፣ ታቦት ገዛ ባንዳ፣ ዱብ ዘይምበልካዮም መድሃኔ ዓለም ዳኛ። ጋብር ገጀረትከ ልብኻ ዶ ሓሚማ? ህዝቢ እናሃለቐ በድራጋ በልማማ፣ ባቡር እናመጸት ሕሰም ተሰኪማ፣ እንታይ ኮይና ደወልካ ዘይተስምዕ ቁዘማ? ኣብ ሽዑ በጺሓ ዶ ድምጻ ተሎጒማ? ኣበይ ኔርኩም መላእኽቲ ዓደይ? ኣብቲ በሎ በሎ፣ ኣብቲ እቶ እቶ፣ ጊዮርጊስ ዓዲ ኣቤቶ ምስ ጋብር ደርዓንቶ፣ ኣበይ ኔርኩም? ሚካኤል ጸጸራት፣ ገብርኤል ኣኽርያ፣ ካቴድራል እያ ቅድሜኻ ፊት ሱፐር ላተርያ፣ ጎበዝ እናጠፍአ ብሳንጃ ዛብጥያ፣ እተን ኣዒንትኹም እንታይ ኮን ረኣያ? እሞ ኸ ደኣ ኣደ ምስ ዕሸላ እናእወየት እንከላ፣ ህጻን ካብ ጡብ ኣደ ምፍላይ እንከኣቢ ናይ ነገረ ናጽላ፣ እተን ኣዒንትኹም ደንበር ዶ ኣስተውዓላ? ተሓተቱ መላእኽቲ ሰማይ፣ ብዝናበ ደም መሬት ኮይኑ ቐላይ። ተሓተቱ ከዋኽብቲ ሰማይ፣ እምበር ሰብሲ ሰብ እዩ ከምዚ ኸማይ፣ በኽዩ በኽዩ ዝኸይድ ናብ እኽለ ማይ። ግን ንስኹም ኣበይ ኔርኩም ኣብ ዘመን ኦሮማይ? ምፍላይ እንክሰኣን ህሉው ምስ መዋታይ፣ ኣብ ኢድኩም እንከሎ መለኮተ ሓይሉ፣ እምንቶ ናባኹም እንከሎ ብጥቕሉሉ፣ እንተ ተሓተትኩም ሎሚ እንታይ ትብሉ? ህይወት ሰብ ዘጥፈአ ክጠፍእ እዩ ዝበሎ ኣብቲ ቃሉ ኣሎ እንዶ ኮፍ ኢሉ፣ ሓሰት እንተኾነ ኣብ ወንጌል ይህሉ። በሉ ይትቆጥዑ በዛ ዓረፍተ ነገር፣ ናይ ነገር ዓቕሊ ጽበት እምበር፣ ንስኹም እንታይ ጌርኩም? ክፍኣተ ሰብ እዩ ናይ ሰሪኣን ነገር። በሉ ምሳኻትኩም ኣብቲ መንግስተ ሰማይ ዓስቦም ኣይስኣኑ ክንዮ እቲ እኽለ ማይ። ሕርሰተ ነብሰ ጾር ይፈጸም ኣብ ሰማይ፣ ህጻን ሩፍታ ይርከብ ቅድሚ እቲ ቀዳማይ። ስድራ ብምልኦም ይተኣከቡ ብኡ፣ እከይ ወዲ ሰብሲ ነዚ እኮ ሓሲቡ። ንስኻትኩም ግን ክንዮ ሰብ ትሓስቡ፣ ንመጋብር እከይ ስለ ዘይተዕቅቡ፣ ንንጹህ ወዲ ሰብ ግን ዓስቢ ስለ ትህቡ፣ ኣርሕቡ በልዎም፣ ፍረ ጻማ ርከቡ። ዘለኣለማዊ ዝኽሪ ንሰማእታትና። ዓወት ንሓፋሽ። ብግፍዒ ባዕዳዊ ጎበዝ ተቐጥቀጠ፣ ብመሪር ጭካነ ክሳዱ ተቖርጸ። እምቢ እንዳበለ ተገሪፉ ተቐጥቂጡ ሞተ። ብግፍዒ ባዕዳዊ ጎበዝ ተቐጥቀጠ፣ ብመሪር ጭካነ ሕቑኡ ተመልጠ። እምቢ እንዳበለ ተገሪፉ ተቐጥቂጡ ሞተ። ዘስካሕክሕ መውቃዕቲ ብስልኪ ብጎማ፣ ፋሽስታዊ ግብሪ ናይ ድሕረት ፈላማ፣ ናንጠብጠበ ደሙ ግዳይ ናይ ማእሰርቲ። ነዋሕቲ መናድቕ ብስልኪ ሓጹራት፣ ጨልጨል ዝብል ሓጺን ሚዛን ብኺሎታት፣ ሰንሰለት ናይ ምቑር ኣብ እግሪ እሱር፣ ባርባራዊ ሜላ መሊሱ ይውስድ። መመርመሪ ኮይኑ ሓይሊ ናይ ኳረንቲ፣ ኣካላት ዘማስን ዘይግቡእ ማህረምቲ። ኣካላት ዘማስን ዘይግቡእ ማህረምቲ። ብግፍዒ ባዕዳዊ ጎበዝ ተቐጥቀጠ፣ ዘስካሕክሕ መውቃዕቲ ብበትሪ ብጎማ። ፋሽስታዊ ግብሪ ናይ ድሕረት ዕላማ። እናንጠብጠበ ደሙ ግዳይ ናይ ማእሰርቲ። ደም እንዳነብዐ ለይቲ ምስ መዓልቲ። ነዋሕቲ መናድቕ ብስልኪ ሓጹራት። ናይ ሓሶት ጭፍራ ናይ ብረት ዕጡቓት። ሰንሰል ድብል ሓጺን ሚዛን ብኺሎታት። ሰንሰለት ናይ ፍቑር ኣብ እግሪ እሱራት። ባርባራዊ ሜላ መሊሱ ይቕጽል። ኣብያተ ማእሰርቲ። መመርመሪ ኮይኑ ሓይሊ ናይ ኮረንቲ። ኣካላት ዘማስን ዘይግቡእ ማህረምቲ። ኣካላት ዘማስን ዘይግቡእ ማህረምቲ። ብርሃን ዝሰኣነ መሬት ብገፊሑ። ወጺኻ ክትሪኦ ሰማይ ብሰፊሑ። ስለኻ ዝሓለፉ ህይወቶም ከይፈርሑ። ብርሃን ዝሰኣነ መሬት ብገፊሑ። ወጺኻ ክትሪኦ ሰማይ ብሰፊሑ። ብርሃን ዝሰኣነ መሬት ብገፊሑ። ወጺኻ ክትሪኦ ሰማይ ብሰፊሑ። ስለኻ ዝሓለፉ ህይወቶም ከይፈርሑ። ኣካሎም እንሆ ኣብ ዓወት ኣምሪሑ። ኣሰሮም እንሆ ዓወት ኣምሪሑ። ኣሰሮም እንሆ ዓወት ኣምሪሑ። መጀመርያ ንኩሉ ህዝቢ ኤርትራ እንኳዕ ኣብዚ መበል 50 ዓመት ስርሒት ወይ ዝኽሪ ኣብቅዓና ብል። ሽመይ ሌተናል ኮሎኔል ዘርእማርያም ተስፋዬ እየ ዝበሃል። ኣብ ወክድባ እየ ተወሊደ። ኣብ ወክድባ እውን ዓብየ። እዚ ኩነታት ናይ ወክድባ ከጋጥም ከሎ ወዲ 16 ዓመት እየ ነይረ። ኣብ 1975 ዕለት 1 ወርሒ ለካቲት ንግሆ ወጋሕታ ጦር ሰራዊት ናብ ዓድና ገጾም እዮም ዝመጹ። በዚ ራዳር ንብሎ ዘለና ቦታታት ሕጂ ብራዳር እዮም ዝመጹ። ጎልጎል ቀይሓት ንብሎ ኣሎ ኣብቲ ናይ ወክድባን መንጎ ራዳርን ኣብኡ እዮም መሊኦም። ኣቦይ ስራሕ ሓዲሩ ሽዑ ንግሆ መጺና። ጦር ሰራዊት መጹና ኣለዉ ኢሉኒ ሒዙኒ ወጺኡ። ኣብቲ ጎረቤትና ኸዓ ቀሺ ተምነዎ ንሙሴ ዝበሃል ወዱ ሒዝዎ ወጺኡ። ኣብኡ ኮይንና ንርኢ ነርና። ናባና ገጾም እዮም ዝመጹ። ኣዝዮም ብዝሒ ነይርዎም። ጸለሎ እዩ ዝመስል እቲ ሸኻ። ደሓር ኣቦይን ቀሺ ተምነዎን ገዛና ንእቶ ኢሎም ገዝኦም ኣትዮም። ቀሺ ተምነዎ ንሙሴ ሒዝዎ ከይዱ፣ ኣቦይ ከኣ ንዓይ ሒዙኒ ገዛ ከይዱ። ጦር ሰራዊት ኣይገድፉናን እዮም፣ ክቐትሉና እዮም ይብለኒ። ከምኡ ምስ በለኒ፣ ኣነ ኸኣ በኹሪ ገዛ ስለ ዝነበርኩ፣ ሰለስተ ኣሕዋተይ ሒዘ ንውሽጢ ዓዲ ገጸ ኸይድ። ምብራቕ እዩ ገዛውትና። ኣብታ ክሳድ ቤተክርስትያን ምስ በጻሕኩ፣ ሰይቲ ሓወቦይ ይረኽባ እሞ፣ እቶም ኣሕዋተይ ትቕበለኒ፣ ንስኻ ኺድ ህደም ትብለኒ። በዚ ዓዲ መርዓዊ፣ ዓዲ ቆንጺ ገጽና ኢና ክንሃድም ንሓስብ ማለት እዩ። ካብኡ ከይወጻእኩ ከለኹ፣ ብሸነኽ ምዕራብ ናይቲ ዓዲ ከለኹ፣ ተኹሲ ይኽፈት። ሰብ ዕግርግር ይኸውን። ጭራሩ ብዘለዎ ኩሉ መሬት መልኦ፣ ኣኽላባት ጫቑጫቑ ብሉ፣ ሰብ ዕግርግር። ኣብ ደዲ ቀረቦ ገዛ ኸኣ ይኣቱ። በቲ ክንሃድሞ ዝሓሰብና ኸኣ፣ ካብ ፎርቶ ዝተተኮሰ ብረት ብቕድሜና ይወድቕ። ድሓር ሰብ ኣብ ከከባቢ ይኣቱ ስለ ዝነበረ፣ ኣነ ኸኣ እንዳ ዓለቦይ ኣብታ ጥቓ ስለ ዝነበረት፣ እንዳ ዓለቦይ ይኣቱ። ምስ ዓባየይን ኣባሓጎይን ይውዕል ኣብኡ። ውዒልና። ተኹሲ ቀጻሊ እዩ ነይሩ። ደርጓዕጓዕ ክብሉ ንሰምዕ፣ ንዓና ግን ኣይኣተውናን። ሰዓት 3 ኮይኑ። ኣባሓጎይ ደሃይ ደቀይ ክገብር እየ ኢሉ ይወጽእ፣ ካባና ይኸይድ፣ ኣነን ዓባይን ንተርፍ። መጀመርያ ኣብቲ እንዳ ንእሽተይ ወዱ እዩ ከይዱ። ንእሽተይ ወዱ ኣብ ኣፍ ደገ ወዲቑ ጸንሖ። ዋይ ሕማቕ ተረኺቡ፣ ንተስፋይ እምበኣር ከካፍሎ ኢሉ ኸኣ ገዛና መጽእ። ገዛና ተኸፈተ ኸኣ ኣቦይ ከኣ ኣብቲ ኣፍ ደገ ወዲቑ ጸንሖ። ዝዛረቦ ይፈልጥኒ። ከምኡ ኢሉ ከሎ ኸኣ ጦር ሰራዊት መጽዎ። ድሕሪ ደቀይ እንታይ ክተርፈኒ? ንዓይ ከኣ ኣቃብጹኒ ይብሎም። ኣይመሓርዎን፣ ተኲሶምሉ። ኣብ ኣፍ ደገ ናይ ልዳት ናይታ ህድሞ ስለ ዝነበረ ግን፣ እታ ጥይት ኣብታ ልዳት ሃሪማ፣ እሱ ንድሕሪት ወዲቑ፣ ቀቲለዮ ኢሉ ከይዱ እቲ ኣምሓራይ፣ ግን ኣይተሃርመን፣ ድሒኑ። ኣነ እንዳ ዓለቦይ እየ ዘለኹ። ሰዓት 5 ከባቢ ደሃይ ገዛ ክገብር ኢለ ንዓባየይ ገዲፈያ ንገዛና ገጸ መጽእ እሞ እንደገና ብገዛውትና ኸኣ ተኹሲ ይስማዕ። ተኣኻኺብና ቤተክርስትያን ንኣቱ። ኣብኡ ኸኣ ንሓድር። ሰብኣይ ኣሞና ድብጽሓና ቀሺ ሃብተስላሴ ዘሞ ዝበሃል ምስ ወዱ ሕቑፍ ኣቢልና ይሓድር ኣብኡ። ገለ 15፣ 20 ንኸውን ሰባት ኢና ብሓንቲ ጽብብ ዝበለት እንዳ ደወል ንብላ ኢና ሓዲርና። ምሉእ ለይቲ ኣስመራ ተኹሲ ክንርኢ ኢና ንሓድር፣ በሪኽ እዩ እቲ ቦታ። ወጋሕታ እዩ። ወጋሕታ ኣቦይ ቀሺ ቀለታ ዝበሃል በዓል ዓድና መጺኡ፣ ዓድና ተወዲኡ፣ ዓድና ተወዲኡ። ኣቦይ መንግስቱ ምስ ሰበይቱ መይቱ፣ መሓሪ ምስ ሰበይቱ መይቱ፣ ቀሸኖ ምስ ወዱ መይቱ፣ ደቂ ቀለታ ክልቲኦም ተቐቲሎም ይብል ማለት እዩ። ናይ ኣቦሓጎይን ናይ ሓወቦይን ናይ ኣቦይን የርድኣኒ ማለት እዩ። እቲ ሰብኣይ ኣሞይ ግንሕ የብሎ እሞ ስቕ እብል። ደሓር ውግሕ ምስ በለለይ ገዛና ክኸይድ እየ ኢለ ንገዛና ይኸይድ። ገዛና ተበታቲኑ፣ ድኳን ከኣ ነይርና፣ ኣብኡ ፋሕፋሕ ኢሉ ኣቑሑት። ኣደይን ዓባየይ ከኣ ድሕሬና መጺኣ ናብኡ ኣትያ፣ ኣባሓጎይ እሶም ሰለስቲኦም ተሓጋጊዞም ነቦይ ካብቲ ወዲቕዎ ዝነበረ ናብ ንእዲ ሰቒሎሞ ኣብኡ ጸንሓኒ። ገንጺለ ይርእዮ፣ ኣብ ኣፍ ልቡ እዩ ጥይት ተወቒዑ። ንዓናይ በል ዕዋ ገርግሽ ከኣ ኣብቲ ኣፍ ደገ ወዲቑ ኣሎ እሞ ገዛ ነእትዎ ይብለኒ። ተታሒዝና ኣብቲ እንዳ ሓወቦይ ንኸይድ። ፈቲና ምኻል ስኢንናዮ፣ ጉልበት እዩ ነይሩ። በል ኣብኡ ከለና ነጸላ ነውድቐሉ ኢሉ ኣቦሓጎይ ኣብኡ ከሎ ነጸላ የውድቐሉ። ኣብታ ጎረቤት ንዕኡ ኸኣ ደቂ ሓወቦና ድብጽሖም ከኣ ኣቦይ ገረማርያም ምስ ተኽሎም ወዱ ኣቦይ ገረዝግሄር መብራህቱ ሰለስቲኦም እዚኦም ከኣ ኣብ ጽብብ ዝበለት ጉድጓድ ንበይና ዓይነት እዩ ደስካሕክሕ ኣቀታትላ እዮም ቀቲሎሞም። ተሓዋዊሶም እዮም። መርኣዪ ዋላ ሓንቲ ኣይነበሮምን። ከነልዕሎም ዋላ ተደለና መትሓዚ ስኢንናሎም። እዚኦም ደኣ ከመይ ጌርና ከነልዕሎም? ኣብኣ ከለና ነጸላ ነውድቐሎም ኢሉ ነጸላ ኣውዲቕናሎም። ንገዛና ተመሊስና። ቤተክርስትያን ይዕቆቡ ኣለዉ እሞ ኣብ ቤተክርስትያን ኪድ ምስኦም ተዓቖብ ኢሉ ኣቦሓጎይ ይልእኸኒ እሞ ኣነ ኸኣ ንቤተክርስትያን እኸይድ። ኣብ ቤተክርስትያን ሓየሎ ሰባት ጸንሑና፣ ገለ 70 80 ንኸውን ሰባት ኣብ ቤተክርስትያን ንውዕል። ብዙሓት መንእሰያት፣ መማህርትና፣ ደቂ ገዛውትና ኸኣ ኩላህና ኣብኡ ከነዕልል ንውዕል። ተኹሲ ይስማዕ፣ ስሕት ስሕት ኢሉ ይስማዕ ነይሩ። ሰዓት 3 ኣቢሉ ኮይኑ፣ ሰዓት 3 ናይ ምሸት፣ ነተን ቆልዓ ሰበይቲ ኣብ ደገ ሰላም እየን ነይረን። ንዐን የባሳብስወን። ጫቑጫቑ ናይ ቆልዑ ንሰምዕ፣ ጫቑጫቑ ናይ ኣንስቲ ንሰምዕ እሞ፣ ቀሺ ገበዝ ናይቲ ዓዲ፣ ቀሺ ገብረህይወት ዝበሃል፣ ታቦት ገይሩ፣ ገለ ሰለስተ ኣርባዕተ ካህናት ሒዙ፣ ብሰሜን ደላ ማዕጾ ናይታ ቤተ ክርስቲያን ወጺኡ ይኸዶም። ንሕና ሰላማውያን ኢና፣ ንሕና ኣመንቲ ኢና፣ ንሕና ኣቕሽሽቲ ኢና፣ ተጓዳእቲ ኣይኮንናን፣ መሓሩና ይብሎም እሞ፣ ኩሎም ኣውጻዮም ይብልዎ። ኩላህና ንወጽእ። ብሸነኽ ምዕራብ ደሎ ኣፍ ደገ ናይ ቤተ ክርስቲያን እዮም ደውጹና። ንሸነኽ ደቡብ ደላ ኣፍ ደገ ይሰርዑና እሞ ይጻረፉና። ኣቱም መጣቓዕቲ ኣበይ ኣለዉ ደኣ እቶም ደቅኹም ትብልዎም ሕጂ ዶ የድሕኑኹም ኢሎም ይፍክሩ እሞ፣ ግን ደሓን ምእንቲ እዛ ደብሪ ምሒርናኩም ኣለና፣ እተዉ ኣብቲ ቤተ ክርስቲያን። ድሕሬና ዝመጹ ግን ስለ ዘለዉ ከይትንቀሳቐሱ ይብሉና። ንኣቱ ንሕና ኸኣ ሓቂ መሲልና ማለት እዩ። ኩላህና ኣብ ቤተክርስትያን ኣቲና፣ እተን ቆልዓ ሰበይቲ ብደገ ሰላም እየን፣ እቶም መንእሰያት፣ ኣቕሽሽቲ፣ ዓበይቲ ዓዲ ከኣ ኣብ ቤተክርስትያን ኢና ውዒልና፣ ኣብኡ ውዒልና። ሰዓት 5 ምስ ኮነ፣ ሰዓት 5 ምስ ኮነ፣ ብሰለስተ ቦታታት እዮም ኣጻዊዶምልና። ሓደ ብእንዳ ገብረኣብ፣ እታ ሓንቲ ብእንዳ ኣቦይ ገረዝግሄር፣ እታ ሓንቲ ብእንዳ ኣቦይ ተኽለዝጊ እዮም ኣጻዊዶምሉ። ከም ቀደሞም ቆልዓ ሰበይቲ ጫቑጫቑ ኣብሉ እሞ፣ ዋይ፣ ሕጂ ኸኣ መጺኦምና። ሕጂ ኸኣ ነዞም ቆልዑ የባሳብስዎም ኣለዉ። ከምታ ናይ ዓንተወይ እምበኣር ክንልምኖም ኢሉ ኣቦይ ቀሺ ገብረህይወት ነታ ታቦቱ ሒዙ፣ ክልተ ሰለስተ ካህናት ሒዙ ንደገ ክወጽእ፣ በታ ሰሜን ትጥምት ደላ ማዕጾ ውጽእ ክብል፣ በታ እንዳ ገብረኣብ ኣናጻጺሩ ዝነበረ ኣምሓራይ ኣፍ ልቡ ሃርሞ ይወድቕ፣ ምስ ታቦት ይወድቕ። እቶም ድሕሪኡ ዝነበሩ ሕጂ ዝሕጥ ብሉም፣ ዝሕጥ ኢሎም ከኣ ማዕጾ ዓጽውዎ። ኣሂድ ኮነ ተኹሲ ገብሩልና። ንበይኑ ዓይነት እዩ። ብርቱዕ በረድ ይጥዕም፣ ኮራሕራሕ ይብል ብመረባዓት። ብፍኒስትራ ኣቱ፣ ዶሮና ገብር። ኣዝዩ ዓቕልኻ እዩ ዘጽብብ። በቲ ሓደ ንጸንሕ፣ በቲ ክመጽእ ከሎ ናብቲ ሓደ ነብል፣ ብኡ ክመጽእ ከሎ ከኣ በቲ ሓደ ነብል። ፍርቂ ሰዓት ዝኸውን ብኸምዚ ቀልዮምና። ናይ ብሓቂ ቀልዮምና። ብድሕሪኡ መወዳእታ ብሸነኽ ምዕራብ ደላ ኣፍ ደገ ብጥይት ይኸፍትዋ እሞ፣ ውጻእ ኣብሉና ንወጽእ፣ ይሃርሙና፣ ንወድቕ ኣብቲ ኣፍ ደገ። ውጻእ ኣብልዎ ይወጽእ፣ ይሃርሙና፣ ንወድቕ። ገለ 10 ዝኾኑ ምስ ወደቑ፣ እቲ ኣፍ ደገ ይመልእ እሞ ንሕና ኸኣ ዝሕጥ ንብል ምውጻእ ንኣብዮም። ድሕሪኡ ውሽጢ ኣትዮም፣ ውሽጢ ኣትዮም ንኩላህና ኣውጺኦምና። ተሰሪዕና። ካብ ምዕራብ ደላ ኣፍ ደገ ንደቡብ ደላ ኣፍ ደገ እዮም ሰሪዖምና። ስካላ ስካላ ኣለዋ እታ ናይ ቤተ ክርስቲያን ናብታ ደገ ሰላም ትእቱ ገለ ኣርባዕተ ሓሙሽተ ዝኾነ ስካላ ኣለዋ። ወጣት ወጣት እዩ ድብል እቲ ሓደ፣ ወጣት ወጣት ለየብቻው እዩ ድብል፣ መንእሰይ መንእሰይ እዩ ድብል፣ መንእሰይ መንእሰይ እዩ ድብል። መን መንእሰያትና በብክሳድና እንዳሓንቖም በታ ስካላ ስካላ የውርዱና እሞ፣ ሓንቲ ዓባይ ቆልቋል ነይራ፣ ኣብኣ M14 እንዳሓዘ ወታደር ኣሎ፣ እሱ ጠረብ ኣብለካ፣ ትወድቕ። ገለ ዘልሓጥ ኢሎም ይወድቁ፣ ገለ ኸኣ ፍር ኢሎም ይኸዱ። ሪጋይ በጺሓ። ኣነ ድሕሪት እየ ወጽየ። ኣቦይ ቄስ ዘበን ዝበሃል ሓወቦይ እዩ ተቐቢልኒ። ንዓ በል እስከ በዚኣ ጽግዕ በል፣ ንኽብሮም እኳ ወሲዶሞ ኣለዉ፣ ንዓኻ ኸኣ ከይወስዱኻ ንዓ በዚኣ ጽግዕ በል እብለኒ እሞ ምስኡ ጽግዕ እብል። ግን ኣይመሓረንን። መጺኡ እቲ ወታደር ብክሳደይ ሓኒቑ ይሰደኒ፣ ናብቶም ድርሸኑ ዘለዉ ቦታታት የብጽሓኒ። እሱ ብካልእ ምሕራይ ይኸይድ እሞ ኣነ ኸኣ ነተን ኣስካላ ኣስካላ ሬሳታት እንዳረገጽኩ ይወርደን፣ ይወርደን፣ ይወርደን። ግን ኣይወድቕን። ክወድቕ እየ ዝጽበ ዘለኹ። ወዲኤዮ። ነቶም ሬሳታት ሰጊረ ወዲኤዮ። ደሓር ቁሊሕ ተበልኩ፣ ኣብ ዕጥቁ ሃሰስ ይብል ነይሩ፣ ንዓይ ኣየድሃበለይን። ናይ ቋሕሰም እያ እታ ግዜ። ኣብታ ቅድመይ ዝነበረት ደገ ሰላም ይኣቱ ማለት እዩ። እቲ ድሓሪ ይረኣየኒ፣ ሓሪ ደሎ ንኻልእ። እቲ ድርሽን ካላሽን እዩ ተኻትብሎ፣ ካዝና እዩ ድቕይር ነይሩ፣ ኣይረኣየንን። በዚ ኣጋጣሚ ኣብታ ደገ ሰላም ኣቱ እሞ ኣብኡ ዝጸንሓ ቆልዓ ሰበይቲ ከኣ ክዳን ገለመለ ሂበን ምስአን ይሓብኣኒ። ብድሕሪኡ ዝመጸ ኩነታት ኣብኣ ኮይነ እየ ዝከታተሎ። ሓደ ብትግርኛ እዩ ዝዛረብ። ኣታ መዓት እኮ ተተማህለልካሉ እዩ ዝዝሕል። ዘይትምህለሉ ይብሎም። ነቶም ዝተረፉ ዓበይቲ ሰባት ማለት እዩ። ሕራይ ኢሎም ካብቲ ወዲቑ ዝነበረ ቀሺ ኣልዒሎም መጺኦም ምህለላ ይጅምሩ እሞ፣ እቲ ምህለላ ከምቲ ንሕና ንቡር ንፈልጦ ኣይኮነን። ዝግዮ፣ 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 ዝግዮ ይድብል። ናይ ረበሻ ዓይነት እዩ ነይሩ እቲ ምህለላ። ኣብታ ሳልሰይቲ ዙርያ እቲ ብናበይ ገረዝግሄር ነበረ ረም ኣቢሉ የውድቐሎም ነቶም ዳሕረዎት። ቀጽሉ ብልዎም። በቲ ሓደ ጸንሐ የውድቐሎም። ቀጽሉ ብልዎም። በቲ ሓደ ጸንሐ የውድቐሎም። ወዲኦሞ። እቶም ቅድሚት ልብሲ ተኸዲኖም ነበሩ ጥራይ ተደይ ኮይኖም ዳርጋ ኩሎም ኣውዲቖሞ። መሬት እውን ጸልሚቱ። እሶም ንቤተክርስትያን ነፊሮም ኣትዮም። ኣብ ዑናታት ዝበሃል ቦታ እዮም ዓስኪሮም ነይሮም። መሬት ስለ ዝጸልመተ እሶም እውን እቲ ዝገብርዎ ስለ ዝገበሩ ንዑናታት ገጾም ከይዶም። ሓዊ ኣትይዎ እዩ እቲ ዓዲ። ሽዑ መዓት እኽሊ ኣትዩ ነይሩ። ዕብይ ድብል ኩሉ። እንታይ ኢና ክንገብር? ዋላ ሓንቲ ንገብሮ ነገር ኣይነበረን። ገሊኦም ቀልጢፎም እዮም መይቶም፣ ገሊኦም ግን ኣዝዮም እዮም ደሳቐዩኻ። ኣተሃራርምኦም ሕማቕ እዩ ነይሩ። ኡይ እዮም ድብሉ። መሰታና ዝነበረ እስቲፋኖስ ቀይሲ መዓንጥኡ እዮም ሓሪዶሞ፣ ብኻራ ገይሮም ኣውፂኦሞ። በቲ ይሰሓግ ናብቲ ክበል ከሎ ናብኡ ይወድቕ። ኣዲኡ እዩ ነይራ ምስተን ናይ ደገ ሰላም። በቲ ትሕዞ ስጋብ ህይወቱ ትሓልፍ። ኣቦይ ተወልደብርሃን ድብሎ ኢዱ እዩ ተሃሪሙ። ጠልጠል እንዳበለ እዩ ዝኸይድ። መወዳእታ ደም ወዲኡ ወዲቑ። ብኸምዚ ኣዝዩ ደስካሕክሕ። ኣብ ውሽጢ ቀጽሪ ሬሳ፣ ኣብ ደገ ቀጽሪ ሬሳ መሊኡ ቤተ ክርስቲያንና። ብድሕሪኡ በዚ ዓዲ ሰጉዶ መምለቑይት ኣላ ስለ ዝበሉኒ፣ ኣነ ብሸነኽ ዓዲ ሰጉዶ ገጸ ሓንቲ ሰበይቲ ሰተቦይ ቀሪን ዝብለዋ በዓል ዓድና ረኺበ፣ ምስኣ ተታሒዝና ኣብዚ ሳላማ ፊቾ ዝበሃል ጥቓ ዓዲ ሰጉዶ ዘሎ እንዳሓ ኣብኡ ንኣቱ። ሰለስተ መዓልቲ ኢና ጌርና ከይበላዕና፣ ዓርቢ ይበላዕናን፣ ቀዳም ኣይበላዕናን፣ ሰንበት ኣይበላዕናን፣ ጥሜት እውን ነይርና። ቅጫ ሂቦም፣ ጻልጻ ጸባ ሂቦም ኣስትዮም፣ ኣሕዲሮምና። ኣብኡ ገይረ ኸኣ ዓዲ ሰጉዶ ከይደ። ዘለኣለማዊ ዝኽሪ ንሰማእታትና፣ ዓወት ንሓፋሽ። أنيميني على الأوتار من زندك، ومن غابوا وهم عندك جذور شوامخ الماضي. أنا راضي، هوى بلدي ينازعني، ينازعك، نسائم عودتي فيك. ذكرى المجزرة، إلى الذكرى ال50 لمجزرة العاصمة أسمرة وضواحيها. نجتاز جسر الصعاب، نجتاز جسر الصعاب حلة من ضياء السحاب. نجتاز جسر الصعاب حلة من ضياء السحاب. أسمرة ذكرى أهوالها المجزرة. أسمرة ذكرى أهوالها المجزرة، شواهدها أوتار حلم عريق، شمعة في فجاج الطريق، أوتارها الشاعرة والنسائم فوح الرحيق. أسمرة رحلة من تحدي الغزاة، رحلة من تحدي الغزاة، الصمود عظات، والقوافل مستبشرة، ضواحيها، ساحاتها، والقرى. أسمرة نعبر المنعطف، ألف نحن وألف دياري فوق عالي الذرى. أسمرا، بلادي عتادي، ضوء الطريق المؤاتي زنادي، مدني قرايا والضواحي كفاحي، لحظات عاطرة. أسمرا، مسيرتنا من إباء، مسيرتنا من إباء، وحدة وانتماء، والتضحيات صلات، والتضحيات صلات، شموخ الكبرياء، صمود عطاء، المراحل فيض رجاء، وطني والفداء. أسمرا، وال50 ذكرى، وال50 ذكرى فعل وثورة. نهزم المعتدين، عزمنا والسنين شعلة في فسيح الفضاء. حداء أسمرا، نجمة في السماء، نور يعم السرى. أسمرا. شكرا. Ladies and gentlemen, in 1975, Asmara has experienced one of the most brutal and horrific acts, witnessing unspeakable horrors in its history. Colonel Zeremariam Tesfaye, Mr. Said Ahmed, and Yemane Araya are some of the atrocity survivors who lost their loved ones. They witnessed the gruesome acts and they buried their own families. Some of them later joined the armed struggle as the acts of brutality intensified the desire to fight for freedom. Despite the expected outcomes, tens of thousands of young Eritreans flocked to the liberation movement to fight alongside the freedom fighters and rid their country out of the oppressive Derg regime. ስዒባ ትቐርበልና ደርፊ ደገ ሰላም ዘርእስታ ሓዳስ ደርፊ እያ። እዛ ሓዳስ ናይ ትግርኛ ደርፊ ዝደርፍ ዘሎ ስነ ጥበባዊ ኣብርሃም ተወልደ፣ ኣብ ዓዲ ባዃኻይ ኣርባዕተ ኣሕዋቱ ኣብ ማእከል ገዝኦም ብሳንጃን ብጥይትን ዝተቐትልዎን ሓንቲ ተወጊኣ ዝደሓነት ሓፍትን ዘላቶ እዩ። تاليا سيكون سرد لأحداث مجزرة بلدة درفو يسردها علينا السيد سعيد أحمد علي، وهو أحد الناجين من تلك المجزرة، وقد كان يبلغ 12 عاما من العمر، وشاهد متخفيا أمه وهي تذبح أمام عينيه. ቀጺሉ ተራኺ ካብ ድርፎ ኣቶ ስዒድ ኣሕመድ ዓሊ፣ ውጻእ መዓት ካብ ግፍዕታት ድርፎ ሓፍሎት ኮይኑ፣ ኣብቲ ግዜ እቲ ወዲ 12 ዓመት ምንባሩን ጥንስቲ ኣዲኡ ብሳንጃ ክትዝልዘል እንከላ ተሓቢኡ ዝረኣየን እዩ። ስዒባ ግጥሚ ትግርኛ ብሳሙኤል ገብረኣዶናይ ክትቀርብ እያ። ትረኻ ዝኽሪ ህልቂት ዓዲ ንፋስ፣ ተራኺ ዓዲ ንፋስ ኣቶ የማነ ኣርኣያ ትኩእ ውጻእ መዓት ካብ ግፍዕታት ዓዲ ንፋስ ኮይኑ፣ ኣብቲ ግዜ እቲ ወዲ 16 ዓመት ምንባሩን ስድርኡ ብኣልማማ ክርሸኑ እንከለዉ ንስክላ ዘምለጠ ምዃኑን እዩ። ከዘንትወሉ ግፍዒ ከዘንትወሉ ኣብ ደገ ሰላም ቀብሪ ከዘንትወሉ። ብመዓልታ ዝተፈጥረት ዕምሪ፣ ኣየየይ፣ ኣየየይ፣ ብሓንሳብ ክጠፍእ ካብዛ ምድሪ፣ ንጽህና ዝመልኦ ምዑት ህዝቢ፣ ሞት ምስቅያት ኮይኑ ናቱ ዓስቢ። የማነ ጸጋም ብሽሾ ክውረር፣ ብህንዱድ ቅርሕንቲ ቤቱ ክሳወር፣ ኣበሳ ኮይኑ እቲ መንነቱ፣ ደም ክጭቁ ምድሪ ቤቱ፣ ኣይ ምድሪ ቤቱ፣ ዋይ። ክጭፍለጥ፣ ብሳንጃኽ ዝሕረድ ስድራ ክጸንት፣ ክሰኣን ወሃብ መርድእ። ዓዲ ባዲሙ ደም ንጹኻን ውሒዙ፣ ሬሳታት ብሰረገላ ክእከብ ጀሚሩ። ደገ ሰላም፣ ደገ ሰላም፣ ስፍራ መቓብር ኮይኑ፣ ደገ ሰላም። ቀብሪ ከይረኸበ ንቡር ሓመድ ኣዳም፣ ሓመድ ድበ ተፈጺሙ ደገ ሰላም። ንጹኻን ህዝቢ እዛ ምጭውቲ ዓዲ፣ ስድራ ቤታ ዝጸነታ ብዘይ ሓድጊ። ደገ ሰላም፣ ደገ ሰላም፣ ስፍራ መቓብር ኮይኑ፣ ደገ ሰላም። ብዘሰቅቕ ግፍዒ ጠፊኩም ኣብ ሓደ ረፍዲ፣ ብዘስካሕክሕ ግፍዒ ጠፊኩም ኣብ ሓደ ረፍዲ። ቀብሪ ደገ ሰላም ብሓንሳብ ተኣኪብኩም፣ ግምት ይግበሮ ስፍራኹም። ቀብሪ ደገ ሰላም ብሓንሳብ ተኣኪብኩም፣ ግምት ይግበሮ ስፍራኹም። ግምት ይግበሮ ስፍራኹም። ግምት ይግበሮ ስፍራኹም። السلام عليكم ورحمة الله وبركاته. ናይ እሊ ለሓልፋ ዲብ ዘበን ኣባይ ሽውያ እግል ንጥቀሶም ንሓዚ ህሌና። ለክቡራት ለእማትና ወላ ኣሕዋትና ዮም ነሃር ሽውያ እግል ነዘርዝሮም ሓዜና።